ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሳማና፣ እታ ኬንያዊት ጎርዞ። ሎሚ ረፋድ ስራሕ እናተጸበኹ፣ ገለ ካብ ጽሑፋት ዓወት መንግስተኣብ የንብብ ነበርኩ። ብነብሰይ ሞራላዊ ትሕዝቶ ዝሓቖፈ ጽሑፍ ክብርሃኒ ጉድ እዩ። ሕቶ ዝመስል መረዳእታ የልዕል። ከምዚ ናቱ ዓይነት ጽሑፋት ውሽጣዊ ብርታዐ እውን ወሰኸለይ። ፍርድን ውሳነን ናብ ኣንባቢ ገዲፉ፣ ክውንነት ዝበሎ ጽሑፍ የቐምጥ። ኣብ መንጎ ሞባይለይ ስራሕ ከም ዝመጻኒ ምልክት ኣርኣየትኒ። ስርሐይ ታክሲ ምዃኑ ምሕባር የድሊ ድዩ? ስራሕ ታክሲ ብዙሕ ነገር እናተዓዘብካን እናተጻወርካን ጎደናታት ክትሓርሶ ትሓድር። ትውዕል ድማ ዘዕልሉ፣ ዘስሕቑ፣ ዘባጭዉ፣ ዘምጽኦም ገይሮም ዝኸዱን ካልኦት ዓይነት ሰባትን እናረኸብካ ዕለታትካ ተሕልፍ። እታ ስራሕ ኣብ ከባቢየይ ስለ ዝነበረት፣ ናብ ቦታ ስራሕ ብቕልጡፍ በጻሕኩ። ሓንቲ ጎርዞ ኣብ ኣፍ ደገ ደው ኢላ ጸንሐትኒ። ከም ልሙድ፣ እታ ልክዕ ሰብ ምዃና ምስ ኣረጋገጽኩ፣ ክትኣቱ ሓበርክዋ። ሰላምታ ተለዋወጥና። ብኡ ፍሽኽ ዝብሉ ሰባት ንመዓልቶም ብሰሓቕ እዮም ዝቕበልዋ ኢለ ይኣምን። ፍኹስ ኢልካ ድማ ነቲ ስራሕ ብደስታ ትሰርሖ። ትኸዶ ቦታ ርሕቕ ዝበለ ነበረ። ግን ከኣ መንገዲ ክሓጽርን ክነውሕን ኣብቲ ዝመጻካ ሰብ እዩ ዝምርኮስ። ገለ ሰባት ሒዞሞ ዝጸንሑ ጭንቀት የዝንቡልካ። ገለ ድማ ነቲ ካብ ካልእ ዝተቐበልካዮ ረባሺ ስምዒት የብርሩ። ቦታኣ ሒዛ መቐነት ምስ ተጠቀመት፣ "ካበይ ኢኻ?" ቀዳመይቲ ሕቶኣ ነበረት። ፓኪስታንያ ስለ ዝበልኩ፣ ብዘይካ ሰባት ምዃንና እንታይ ዘራኽብ እኳ ከይህልወና እናበልኩ፣ ኣፍሪቃዊ እየ። ሃገረይ ድማ ኣብ ቀርኒ ኣፍሪቃ ትርከብ ኮይና፣ ኤርትራ ትበሃል። መለስኩ። ኦ፣ እሞ ጎረባብቲ እንዲና ደኣ። እ? ከመይ ደኣ ጎረባብቲ ኮይንና? ክብላ ከለኹ፣ ፓኪስታንያ ዝብል ግምተይ ናብ የመን ኣግዓዝክዎ። ኣነ እውን ቀርኒ ኣፍሪቃ እየ። ኬንያዊት እየ። ኣፍሪቃዊ ኢልካ ምጅማርካ ባህ ኢሉኒ። ዝገርመኪ፣ ከምኡ ይገመትኩኽን ጸኒሐ። ታንዛንያ ተወሊደ፣ ኬንያ ዓብየ። ታንዛንያ እውን ሃገረይ እያ። ግደ ሓቂ ግን ኣይከም ኬንያን። ኬንያ ዓለመይ እያ። ስራሕኪ ከመይ ኣሎ? ስራሕ ታክሲ ሙሉእ ግዜኻ ዲኻ ትሰርሖ? እወ፣ ስራሕ ታክሲ ሙሉእ ግዜ እየ ዝህቦ። ምውዓለይ ዓርብን ቀዳምን ከኣ ምሕዳረይ ኣብዚ ጎደናታት እዩ። ምስዚ ጎደናታት ጥቡቕ ዝምድና ኣለኒ ክብለኪ እደፍር። ይቕሬታ ግበረለይ እምበር፣ ኣፍሪቃ ተማሂርካ ክትምለስ እያ ትጽበየካ። ንኣብነት ክነግረካ፣ ኣቦይን ኣደይን ቀጻሊ ንዝብሉኒ እንተሎ፣ ካብ ንብረተይን ገንዘበይን ኣነ ከም ዘድልዮም ኩሉ ግዜ የዘኻኽሩኒ። ኣፍሪቃ እውን ካብ ኩሉ ነገርና ንላዕሊ ንሕና ኢና ነድልያ። ፑቲን ንኣፍሪቃውያን ዝበለና ኣንቢብካዮ ዶ ትኸውን? ኣፍሪቃውያን ንኣፍሪቃ ከም መቓብር እዮም ዝጥቀሙላ። ካብኣ ክወጹ ጸሎት ትገብሩ፣ ምስ ወጹ ድማ ከም ወጻእተኛ ኮይኖም ክምለስዋ ይብህጉ። መወዳእታ ጠቕሊሎም ዝምለስዋ ግን ኣብ ሳንዱቕ ሬሳ ተጸይሮም እዮም ኢሉና ነይሩ። ሕስብ ተበልካዮሲ ሓቁ እኳ እዩ። ሕጂ ንስኻ ንኣፍሪቃ ከመይ ኢኻ ትሪኣ? ፈኲስ ግን ከኣ ገዚፍ ሕቶ ደርበየትለይ። ኣነ ሰነፍ፣ ጉዳይ ሃገረይ እኳ ዘየጽፈፍኩ፣ ምስ ውሽጠይ ተዛረብኩ። መልሰይ ንምስማዕ ትጽበ ነበረት። ደንጉየያ ምስለኒ፣ ይቕሬታ ግበረለይ። ፈጺሙ ኣብ ሓሳብካ ዘይነበረ ርእስቲ ድየ ኣልዒለ? ኖ፣ ተደኒቐ እምበር። ኣፍሪቃ ብሕልመይ ደቃ ለቢምናላ፣ መዝሙር ፍቕሪ ዘሚርናላ፣ ኲናት ወረ ኲናት ኣብቂዑ፣ ኣብ ልዳታ ዕልልታ ተሰሚዑ፣ ኣፍሪቃ ዓለመይ ምድረ ሰላም ኮይና ብሕልመይ፣ ቆንጪለ ከይነግራ ካብታ ግጥመይ፣ ግን ከኣ እሞ በየናይ ዓቕመይ? እንታይ ደኣ ሱቕ ኢልካ? ኖ፣ እንታይ ድዩ መስለኪ? ኣብ ስራሕ ታክሲ ብዙሕ ዓይነት ሰብ እዩ ዘጋጥመካ። ባህሪ ናይ ስራሕ ከምኡ እዩ። ብዙሓት ኣፍሪቃውያን ኣሕዋተይ እውን ኣጋጢሞምኒ ኣለዉ። ከምዚ ናትኪ ውሽጥኻ ዘፈትሽ ጥልቀት ዘለዎ ኣርእስቲ ኣብ ታክሲ ክሰምዕ ግን ብእውነት በኹሪ እዝነይ እዩ። ንእሽቶ ድማ ኢኺ። ኣፍሪቃ የፍቅራ እየ። ንሕቶኺ ንምምላስ ማለት እዩ። ጸገማ ንምፍታሕ ግን ዓቕሚ የብለይን ዝብል እምነት ግዲ ኣሕዲረ፣ ካብ ትምኒት ዝሓልፍ ተበግሶ ኣይወሰድኩን። ብልክዕ እየ ዝብለኪ፣ እንታይ ክገብር ከም ዝኽእል እውን ዝፈልጥ ኣይመስለንን። ካብ ሎሚ ግን መብጽዓ ኣይትእቶ። ኮለፈትኒ። ቀንዲ ንኣፍሪቃውያን ዝሃስየና ነገር እንተሎ፣ ኣዚና ስምዒታውያን ኢና። ህዉኽ ውሳነ ካብ ምውሳድ ድሕር ኣይንብልን። ነቲ ንወስዶ ንኹሉ ውሳነ ኣብ ርእስና ኣብሲልና ክነውጽኦ እዩ ዘለና። መጀመርታ ምስ ነብስኻ ርግእ ኢልካ ተዘራረብ። እታ ዘፍቅራ ኣፍሪቃ እንታይ እያ ንዓይ? እናፍቀርክዋ ከማዕድዋ ካብ ምንባር ዘገላግላ ፍታሕ እንታይ ክህሉ ይኽእል? ዝብል ሕቶ ኣብ ርእስኻ ኣመላልስ። ርደየሉ ድማ። እቲ ዓቕሚ የብለይን ዝብል ሰብ ዝተቐብረ ዓቕሙ ንምፍታሽ ተበግሶ ከይወሰደ ሕልንኡ ኣድኪምዎ እዩ። እቲ ሰባት ዝገብርዎ ክንገብር ግን ዓቕሚ ኣለና። ብእውነት፣ እዚ እምነት እዚ እመን። ከምቶም ቀየስትን ቀለስትን ዓቕሚ ክህልወካ፣ ፈለማ ዘድልየካ ክትልውጥ ከም ትኽእል ንነብስኻ ምእማን እዩ። ምልዋጥ ድማ ካብ ነብስኻ እዩ ዝጅምር። በዓል ሓዳር ዲኻ? ንዕላላ ኣመንጎ ኣቢላ ናብ ሕቶ ኣተወት። እወ፣ በዓል ሓዳርን ኣቦ ቆልዑን። ስለዚ ደቅኻ ብዛዕባ ኣፍሪቃ ክፈልጥዎ ዘለዎም ብዙሕ ኣሎ። ብውሕዱ ነዚ ሓላፍነት እዚ ክትዋጻእ ኣለካ። ኣብዚ ዓዲ ክንደይ ጌርኪ? ብግደይ ሓተትኩ። ሕጂ ደኣ 7 ዓመተይ ኮይኑ። እንታይ እስከ እቲ ጽቡቕ ነገር? ድሕሪ 2 ወርሒ ብዓውዲ ሕጊ ክምረቕ እየ። ሎሚ ናይ መወዳእታ ምርምራ ንምውሳድ እየ ዝኸይድ ዘለኹ። ኣዝየ ተሓጒሰ ኣለኹ። ዝያዳ ግን ኣቦይን ኣደይን ብሓጎስ ፍንጭሕ ክብሉ ተራእዮምኒ። ነብሰይ መሲለ ክነብር ብዙሕ ደጊፎምኒ እዮም። ኣፍሪቃውያን ወለዲ ከብደይ እዮም ዝበልዑኒ በጃኻ። ሰሓቕ፣ ቅሳነት፣ ሕጉስ ህይወት ናይ ደቆም ንምርኣይ እዮም ዝነብሩ። ስለዚ ድሕሪ መመረቕታ ኬንያ ክትከዲ ክትበጽሒ ኢኺ ማለት እዩ። እንታይ ኢልካኒ? እንታይ ምብጻሕ ማለት? ዕድል ዝገበርክዎ ወይ ክሳብ ሕጂ ዘይተቐየረ ነገር ዶ ክነግረካ? መምጽኤይ ምኽንያት ኣይረሳዕኩን። ህዝቢ ኬንያ ኣዝዩ ንጹህ ህዝቢ እዩ። ኣጸቢቐ ዝፈልጦ ህዝቢ ስለ ዝኾነ እምበር፣ እቶም ካልኦት ህዝብታት እውን ጥዑማት ምዃኖምሲ ይርድኣኒ እዩ። ስለዚ ንኹሉ ንጽህንኡን ጭውነቱን ስእነት ሕጊ ግን መሊእዎ እዩ። ሃገር ኣይኮነን፣ ኣህጉር ክቕይሩ ዝኽእሉ መንእሰያት ዘረፍትን ዓመጽትን ኮይኖም ድኹም ከከላብቱ ይነብሩ። ካብዚ ዝዓቢ ክሳራን ውድቀትን ናይ ሓደ ሕብረተሰብ እንታይ ክህሉ ይኽእል? ተደጋጋፊ፣ ተመላላኢ ህዝቢ እዩ። ኣብ ትግባረ ሕጊ ግን ገርመካ እዩ። ምስ በለት፣ ቅጽበት ኣብ ሓሳብ ጠሓለት። ክርብሻ ኣይደለኹን። ናተይ ዕላማ ኣብዚ ነገር እዚ ንመቐይሮ ዝኸውን ሓንቲ ነጥቢ ከቐምጥ እየ ዝደሊ። ንኬንያን ህዝባን ትግባረ ሕጋን ገለ ነገር ከየበርከትኩ ካብዛ ዓለም ከይሰናበት ወትሩ እየ ንፈጣሪ ዝልምኖ። ህዝቢ ኬንያ ለዋህ ህዝቢ እዩ በጃኻ። ብልቢ እየ ዘፍቅሮ። እዘን ክልተ ወርሒ ምሒር ነዊሐናኒ ኣለዋ። ድሕሪ ደጊም ካብ ሕቑፎ ኬንያ ዝፈልየኒ የለን። ሞይተ እውን ናብ ሕቑፎኣ እየ። ዓቢ ሓሳብ ክንሓስብ እንተኽኢልና ናብ ዕብየት ክንሰጋገር ኢና። ሕልምታተይ ዓበይቲ እዮም። ንእሽቶ ሓሊመ ገለ ካብ ዘይረክብ፣ ዓቢ ሓሊመ ግን ንእሽቶ እንተሰራሕኩ ይበልጽ በሃሊት እየ። እዛ ብእምሮይ ሃኒጸያ ዘለኹ ኬንያ ክትፍትወካ ጉዳም እያ። መፈስሂት ደቃን መስሕብ በጻሕታን ክትከውን ትረኣየኒ። ስዋሂሊ ትዛረብ ዶ? ሓተተትኒ። ወሪዱኒ። ዕድል እንተ ዝረክብ ግን ባህ ምበለኒ። ኣይትጋገ። ኣብዚ ምዕቡል እዋን ኩሉ ነገር ስሩሕ እዩ። ዕድል ዝድለየሉ ኣጋጣሚ እናተረፈ እዩ መጺኡ። ስዋሂሊ ብዙሓት ሃገራት ኣፍሪቃ ስለ ዝዛረብኦ፣ ናይ ሓባር መረዳድኢ ቋንቋ ኣፍሪቃ ክኸውን ይምነ። ካልእ ትመልክዮ ቋንቋ ኣለኪ ዶ? ህንዲ ጽቡቕ እዛረብ እየ። ቋንቋ ህንዲ ደኣ ብኸመይ ለመድክዮ? ኣይነገርኩኻን ምሽ? ኣቦይ ህንዳዊ እዩ፣ ኣደይ ከኣ ፓኪስታን። ኣነ ኸኣ ከምቲ ዝነገርኩኻ ኬንያዊት። ኣቦይ ህንዳዊት ክገብረኒ ኣይተቓለሰን። ንሓደ ነገር የፍልጠካ እምበር፣ ኣብ ህይወት ደቂ ሰብ ጣልቃ ዝኣቱ ሰብ ኣይኮነን። ኣብ ውልቃዊ ሓርነት ደቂ ሰባት ይኣምን። ኣፍሪቃውያን ሕብሪ ኣለና። ንኣብነት፣ ምዕባየ ሓወይ ክርስትያን እዩ። ኣነ ኸኣ ምስልምና እኣምን። ቤተ ክርስትያን የብጽሖ፣ መስጊድ የብጽሓኒ። እንታይ ኢኹም ትብሉ? እስከ ሉ እቲ መጽሓፍኩም ንበሃሃል። ንህይወትና በቲ ዝርድኣና ጎደና ኢና ንወስዳ። ኬንያ ሕውየት የድልያ ኣሎ ኣብ ዝብል ዛዕባ ግን ብዘይ ቅድመ ኩነት ንረዳዳእ። ሓወይ ቅድሚ 2 ዓመት ኣቢሉ ኣብዚ ዓዲ ትምህርቲ ወዲኡ ኣብ ኬንያ ይሰርሕ ኣሎ። በዓል ልደት ሓቢርና ክነኽብሮ መዲብና ኔርና። እንተኾነ ኣይተኻወነለይን። ሕጂ ንመርዓ ኣዳሎ ኣሎ። ኣቦይ ምናልባት ደኾን ህንዳዊት ይምርዖ ኢሉ ይመስለኒ ሒዝዎ ህንዲ ኸይዱ። ስለምንታይ ከም ዝኸድኩ ከይፈለጥኩ ህንዲ በጺሐ ተመሊሰ ኢሉ ኣስሒቑኒ። ገርመካ እዩ፣ ክስሕቕ ከለኹ ክርትም ኢለ እንተስሒቐ፣ እዚ ሰሓቐይ ኣፍሪቃ እንተትስሕቆ እየ ዝብል። ትፈልጥ ኢኻ ግን፣ ንኣፍሪቃ ፈውሳን ሕማማን ኣፍሪቃውያን ምዃንና። ውሽጥና ንምፍዋስ ኣበርቲዐ ክቃለስ እየ። ሕልመይን ቦታ ሕልመይን ኬንያ እያ። በል እስከ በጺሐ ኣለኹ። ዓቕምኺ መርመራ ግበረልኪ በለኒ። ሓደ መዓልቲ ኣብ ኣፍሪቃ የራኽበና። ዓቢ ሓሳባት ንሕሰብ። ቻው በል። ሳማና እታ ኬንያዊት ኢልካ ዘክረኒ። ሰናይ ትምኒተይ ገሊጸ ተፋነኽዋ። ሳማና። ደገምኩ ብውሽጠይ። ምስ ዓበይቲ ሓሳባት ገዲፋትኒ ተዓዝረት። ንሃገረይ እንታይ እየ ዝሓልመላ? ንደቂ ሃገረይ እንታይ እየ ዝምነየሎም? ተስፊት ዮሃንስ፣ 20 ጥሪ 2020።